مجدي سحتات طفعات زبلا ثلاث قالات نحنا مسمنتات حيزنايا مجدي حقي هيوت زبلا ثلاث نجار ويتانا مرحنينا يسوع كريستوس مجدن حقن هيوتن أنا إيلو زين كارايو مجديا كيا مجديا أبتي أسحتات الله أبزجن حقي يزور أبتي طفعات الله أبزخا هيوتن እግዚአብሔር ይባርካ መምህር ፍሩይ ክብርን እግዚአብሔር አምላኽና ይኹን አምላኽ ከም ዝበለ ዕድልን ጊዜን ስለዝሃበና ስብሐት ንስሙ ይኹን እኒ ሓሶት መምሃራን ባህርያቶም እንታይ ይመስል ስለዚህ ባህርያቶም ክጠቅስ ከሎ ኣብ ፍቅዲ 11 ናይ ሰለስተ ኣብ ብሉይ ኪዳን ዝተጠቕሱ ዝተፈጸሙ ፍጻሜታት ምሳሌ ገይሩ ኣብ ሓንቲ ጥቕሲ ጠሚሩ ኣምጪኡ ወይልኦም ብዝብል ናይ ፍርዲ ቃል ይዛረብ ማለት ስለዚ መገዲ ቃየል ስሕተት በልዓም ኢሉ ዕልወት ቆራሕ ኢሉ ንሰለስቲኦም ይጠቕሶም ማለት እዩ እዚ ኣብ ገጉ ጅለና ኩላትና ነዊሕ ግዜ ወሲድና ከም ዝተዛራረብናሉ ኣፍቲ ጽሑፋት ውን ኩላትና ዝለኣኽናዮ ጽሑፋት ውን ከምኡ ተመሳሳሊ ዝመስል ሓሳብ ገለውን ፍልይ ፍልይ ዝበለ ሓሳባት ጠቒስና ኣለና ማለት እዩ ስለዚ መገዲ ቃየል እንታይ ስለዚ ብመሰረቱ መገዲ እትጓዓዞ ትኸደሉ ነገር ናብ ሓደ ኣንፈት ናብ ሓደ ዕላማ ክትበጽሓሉ ትኸደሉ ነገር ስለዚ መገዲ ቃየል ናበይ እዩ ተጓዒዙ ወይ ከዓ ቃየል ዝተነጽፈሉ መንገዲ እንታይ እዩ ዝመስል ሰባት በቲ ናይ ቃየል መንገዲ ዝጓዓዙሉ እንድሕር ኢልና ተቐዳመይቲ እምነት ዘይብሉ መገዲ ቃየል ኣብ ዕብራውያን ምዕራፍ 11 ፍቕዲ 4 እንድሕር ከይድና ብዛዕባ እቶም ናይ እምነት ኣቦታት ኣዴታትን ክምስክር ከሎ እንታይ ኢሉሎ ኣቤል ካብ ቃየል ዝበልጽ መስዋዕቲ ብእምነት ኣቕረበ ኢሉ መስዋዕቱ ብእምነት ኣቕረበ ኢሉ ስለዚ ቃየል ብዙሕ ግዜ ሰባት ኣቤል ካብ መስዋዕቲ ወይ ከዓ ዝሕረድ ነገር ስለ ዘቕረበ ቃየል ከኣፍረ ምድሪ እኽሊ ስለ ዘቕረበ ናይ መስዋዕቲ ዓይነት እዩ ከምዚ ይብል እዩ ብዙሕ ግዜ እቲ ምስ ደም ስለ ዝተሓዝ ብዛዕባ ደም ናይ የሱስ ክርስቶስ ምስ ድሒሩ ዝመፀ ኪዳናት ናይ ብሉይ ኪዳን ገለ ተሓይዙ ሰብ ግን ኣብ ቅድሚ እግዚኣብሔር ዓይነት ናይ ትሕዝቶ ይኮነ ምክንያቱ እግዚኣብሔር ባዕሉ እኽሊ መስዋዕቲ ክኸውን ከም ዘለዎ ኣብ ብሉይ ኪዳን ብሕጊ ሂብዎም ከምኡ እንተዝኸውን ነይሩ መትረፎ ነይሩ ባዕሉ እግዚኣብሔር ዓይነት ናይ ትሕዝቶ ዘይኮነ ዓይነት ናይ ልቢ ወይ ከዓ ዓይነት ናይ እምነት እዩ እግዚኣብሔር እዩ ስለዚ ቃየል እምነት ኣይነበሮን ከምዚ ኣምሓሩ ግዴለሽ ይብሉ በቃ ካብ ተገዳስነት ዘይብሉ በቃ ክቐርብ ስለ ዘለዎ ሸለል ኢሉ ነቲ መስዋዕቲ ሒዝዎ መጽ ኣቤል ግና ካብተን ሱብሓት መሪጹ ብእምነት ንእግዚኣብሔር ዝቐርብ መስዋዕቲ ብምባል ሒዙ ብምምፁ ኣብ ቅድሚ እግዚኣብሔር መስዋዕቱ ቅሪቡ እግዚአብሔር ካ ንአቤልን ንመስዋዕቱን ተቀቢልዎ ይብለና ስለዚህ እምነት ዘይብሉ ወይ ካ ጎዶሎ እምነት ዝኾነ መገዲ ቃይ ተኻላይ ንአምላኽ ዘይእዘዝ እግዚአብሔር እዝን ይኾይኑ ትካይዳኻ እዝን ይሞ ስለዚህ በዚ መንገድ እንተኸድካስ ዝሓሸ ነገር ክትረክብ ይኻይሉ መኺርዎ ክነሱ ቃይል ግን እግዚአብሔር ከእዘዞ አይደለም ስለዚህ ንስሐ ዘይፈቱ መገዲ ድሕሪው ቅኒ ዝመገዲ ቅኒ أكند بتستوهابك مغرة مليسكا تنسيحها مجدخا تعري ناب أمنت بقنع
نتي قنع زلو سب نتي اب امنت زلو سب تقنعلو ስለዚህ ከመየር ካንዑ ተጠልፎ ከመየር ካንዑ ካብት መንገድ ተዓልዮ ተሐስም አክንድ ቅንዕ ሐሳብ ሒስካ ተጓዓዝ ንዑ ከመየርካ ተዓልዮ ተሐስብ ስለዚህ መገድ ቃይል መገዲ ቅትለት መቅታል ይፈቱ ምናልባሽ ቃይል በአካል ቀቲልዎ ክኸውን ይኽእል ግን ሐዋርያ ዮሐንስ ከም ዝበለኻ እትን ሓውዝ ጸልእ ቀታሊ نفسي ስለዚህ ናይ ቃይል መንገዲ ነዚ ይመስል ማለት ኣብ ዘፍጥረት ጽቡቅ ጌርና ታሪኽ ንፈልጦ ኢና ብዙሑን ተዘራሪብና ኣሎ እታ ኻለይቲ ስሕተት በልዓም ናይ በልዓም ስሕተት ኣብ መጽሓፍ ቅዱስ ኣብ ሓድሽ ኪዳን ኣብ 2-3 ጥቅስታቱን ከም ኣብነት ተጠቂሱሎ ሐዋርያ ጴጥሮስ ኣብ ካልኣይ መልእኽቱ ምናልባሽ ምስ ይሁዳ ፍቲ መጀመርታ ዝረኣናዮን ምስ ይሁዳ ከም ዝመሳሰላ ርኢናዮ ነርና ስለዚ ናይ በልዓም መንገዲ እንታይ ከም ዝመስል ይነግረና እዩ ሐዋርያ ጴጥሮስ ነዛ ናይ በልዓም ነገር ክጠቅስ ከሎ መገዲ ኢሉ ዝጠቅሳ ኣብ ካልኣይ መልእኽቲ ጴጥሮስ ምዕራፍ 2 ፈቅዲ 15 ነታ ቅንዕቲ መገዲ ሓዲጎም ተጋገዩ መገዲ ተዓስበ ዓመፃ ዝፈተወ በልዓም ወዲ ቦሴር ዝሰዓብ ስለዚ ነታ ቅንዕቲ መገዲ ሓዲጎም ቅንዕቲ መገዲ ላ ማለት እዩ ስለዚ መገዲ ተዓስበ ዓመፃ ዝፈተወ በልዓም ወዲ ቦሴር ዝሰዓብሉ ስለዚ ስሕተት ናይ በልዓም ድማ ኣብቲ መገዲ ናይ ቃይል ዝኽየድ መገዲ ምክንያቱ ናይ ቃይል መገዲ ኢልና የለና ስለዚ ኣብዚ መንገዲ ዝኽየድ ስሕተት እዩ ስለዚ እዚ መገዲ እዚ ከዓ ፍቅሪ ገንዘብ ዘለዎ መገዲ ዓስቢ ዓመፃ ዝፈቱ መገዲ ቅኑዕ ዓስቢ ዘይኮነስ ንዓመፃ ዓስቢ ዝፈቱ መገዲ ንረብሓ ክብል ንቃል ኣምላኽ ናብ ብላዩ ዝጠዋዊ መገዲ ነቲ ጥቕስ ናይ እግዚኣብሔር ናይ መጽሓፍ ቅዱሳዊ ሓቂ ከምዚ እንድዩ ዝብል ኢሉ ናብ ናይ ገዛእ ርእሱ ረብሓ ናብ ናይ ገዛእ ርእሱ ጥቕሚ ናብ ናይ ገዛእ ርእሱ ድሌት ዝጠዋዊ ስለዚ ሐዋርያ ጳውሎስ ሐዋርያ ጴጥሮስ ክዛረብ ከሎ ብዛዕባ ናይ እግዚኣብሔር ቃል ከምቲ ሰባት ዝጠዋዊዎ ኣይኮነን ንሕና ግን ጽኑዕ ትንቢት ጽኑዕ ቃል ኣለና ኢሉ ቅዱሳት ሰባት ብመንፈስ ኣምላኽ ተደሪኾም ዝጽሓፍዎ እምበር ከምቲ ገሊኣቶም ንቃል ኣምላኽ ዝጠዋዊዎ ኢሉ ስለዚ እቲ ዝጠዋወ እንታይ እዩ እቲ ቃል ኣምላኽ እዩ ናብ ምንታይ እዮም ዝጠዋዊዎ ናብ ናይ ገዛእ ርእሶም ረብሓ ናብ ናይ ገዛእ ርእሶም ድሌት ስለዚ እዚ ስሕተት ናይ በልዓም ንሰባት ከስሕቱ ከለው ነቲ ቃል ኣምላኽ ናብ ናይ ገዛእ ርእሶም ሓሳባት እናጠወዩ ንሰባት የጋግዩ ማለት እዩ ስለዚ እዚ ኩሉ ክገብሩ ከለው ግን ንርእሶም እንታይ ይደልዩ ዓስቢ ይደልዩ ገንዘብ ይደልዩ ንብረት ይደልዩ ካብቶም ሰባት ብዙሕ ነገር ይደልዩ ስለዚ ነቶም ሰባት ድማ ንእግዚኣብሔር ዝኸውን ቅዱስ ህይወት ንኽነብሩ ኣይመርሕዎምን ናብ ርኽሰት ይመርሕዎም ስለዚ ቶም ሰባት በቲ ስሕተት ዝተዓዘሙ ወይ ከዓ በቲ ስሕተት ስለዝሰሓቱ ስለዚ ኣብ ርኽሰት ንኽነብሩ በቃ ከም ብዑናት ግን ኣብ ርኽሰት ዝነብሩ ሰባት ንነብሶም እናጠበርዋ ንነብሶም እናዓሸዋ በቲ ስሕተት እቲ ኩሉ ሰዕ ዝመላለሱ ሰባት ይኾኑ ግን ንገዛእ ርእሶም ክፅውዕዋ ከለው
كمنا እግዚአብሔር ሰባት አምላክ ከም ዘለዎም መንፈስ እግዚአብሔር ከም ዘለዎም ገሮም የምንርቆም ተሐስበዋ ስለዚህ ስህተት ናይ በልዓም ነዚ ዝመስል ድሕሪና የሞዳታ ግን እቲ ናብ ረኽሰት እናመርሑ ንእግዚአብሔር እንታይ ከም ዝገብርዎ ከም ዝጠልምዎ ወይ ከዓ ከም ዝኽሕድዎ ኣብቲ መጀመርታ ይሁዳ ክዛረብ ከሎ ነቲ ጎይታና መድሓኒናን ኢየሱስ ክርስቶስ እንታይ ዝገብርዎ የሚሉ ዝኽሕድዎ የሚሉ ተዛሪቦ እዞም ስሉኽ ኢሎም ኣትዮም ዘለዉ መምሃራን ኣብ ፍቕዲ 4 ክዛረብ ከሎ ገለ ሰባት ካብ ቀደም ነዚ ፍርዲ እዚ ተጻሓፉ ፍርሃት ኣምላኽ ዘይብሎም ነቲ ጸጋ ኣምላኽና ናብ ርኽሰት ዝልጥውጥዎ ስለዚ ነቲ ቃል ኣምላኽ እቲ እግዚአብሔር ዝሃበና ቃሉ እቲ እግዚአብሔር ዝሃበና መንፈሱ እቲ እግዚአብሔር ዝሃበና ጸጉ ናብ ርኽሰት ዝልውጥዎ ነቲ ሓደ በይኑ ገዛእን ጎይታ ኢየሱስ ክርስቶስ ዝኽሕድዎ ስሉኽ ኢሎም ኣትየምኹም ኣለዉ ኢሉ ነዚ ኣብ ዘህሉቅ ምዕራፍ 31 ካብ 16 ክዛረብ ከሎ ከም ዝብል ቃል እግዚአብሔር ንረክብ እንሆ ኢሉ በቲ ናይ ቡዕር ነገር ብምኽሪ በልዓም ንደቂ እስራኤል ንእግዚአብሔር ዘጥለምኦም ንሳተን እየ ስለዚ ከዓ ኣብቲ ኣኼባ እግዚአብሔር መዓት ኮነ ሕጂ ድማ ካብ ቆልዑ ተባዕታይ ዘበለ ቀተሉ ምስ ተባዕታይ ብምድቃስ ሰብኣይ ዝፈልጣ ኩለና ንስትኻ እተልዎን ብምድቃስ ንተባዕታይ ዘይፈለጣ ኩለና ዋልድ ግን ንዓኻትኩም ክኾና ብሂወት ሕደግዎን እንዳበለ ይቕፅል ማለት እዩ ስለዚ ኣብዚ እንታይ ኢሉ እንሆ በቲ ናይ ቡዕር ነገር ብምኽሪ በልዓም ንደቂ እስራኤል ንእግዚአብሔር ዘጥለምኦም ንእግዚአብሔር ንኽጠልሙ እዚ ስሕተት ናይ በልዓም እዚ ሓደ ምኽንያት ስለዚ ይሁዳ ድማ ዝኽሓዱ ይብሎ ስለዚ መኽሓድን ምጥላምን ኩሉ ሓደ እቲ ቃል ትርጉሙ ማለት ንጎይታ ኢየሱስ ክርስቶስ ምጥላም ንእግዚአብሔር ምጥላም ዋላ ሓንቲ ዝፈላለየ ወይ ከዓ ምኽሓድ ዝፈላለዮ ነገር ይገላል ስለዚ እዛ ስሕተት ናይ በልዓም ወይ ከዓ እዛ መንገዲ እዚኣ ኣብ መወዳእታ እግዚአብሔር ከም ትጠልም ትገብር መገዲኣ ማለት እዩ እቲ ሳልሳይ ሕልወት ቆራሕ ወይ ድማ ጥፍኣት ቆራሕ ኢልዎ ዘሎ ኣብ ዘህሉቅ ምዕራፍ 16 እንረኽቦ ታሪኽ እዩ ምስቲ ኣቐዲምና ኣብ ፍቕዲ 8 ዝረኣናዮም ተመሳሳሊ ሓሳብ ዘለዎም ምክንያቱ እዚ ባህሪኦም እዩ ዝገልጽ ዘሎ እዞም ከምዚ ዓይነት ናይ ስሕተት መምሃራንሲ እንታይ ዓይነት ባህሪ ኣለዎም እዚ ሰለስተ ዓይነት ባህሪ ከም ዘለዎም እዩ ዝገልጽ ስለዚ ነቲ ብኣምላኽ ዝተሰርዐ ስልጣን ዝቃወሙ ሰባት እዞም ብመንገዲ ቆራሕ ወይ ከዓ ብዕልወት ቆራሕ ወይ ከዓ ብጥፍኣት ናይ ቆራሕ ዝኸዱ ዘበሉ እግዚአብሔር ንዝሰርዖ ዘበለ ስልጣን ዝቃወሙ ስልጣን ዘበለ ኩሉ ኢሉ ቃል እግዚአብሔር ካብ ኣምላኽ ስለዚ ብፍላይ ድማ ቤተክርስቲያን ልዕሊ ቤተክርስቲያን ዘለና ኣብ መራሕቲ ቤተክርስቲያን ኣብ እግዚአብሔር ኣብ ዝሸሞም ሰባት ዘለዎም ምቅዋም ዘርእዩ ሰባት እዮም ዞም ሰባት እዚኦም ብዙሕ ግዜ ሰባት ዝዓበየ ክብደት ንቤተክርስቲያን ወይ ድማ ንስልጣን ኣምላኽ ዝቃወሙ ዝገብሮም ህይወት ናይቶም ሰባት ስለ ዝርእዩ ቤት እግዚአብሔር ቤት ኣምላኽ ምዃና ረሲዕኻ ብመንፅር ሰባት ክትሪኣ እንድሕር ጀሚርካ ተቐዳሚት ውድቀትካ ወይ ኣትጅምር ቶም ሰባት ከማና ሰባት ምዃኖም እንዝንጋዓሉ ብዙሕ ግዜ ጽቡቕ መራሒኻ ብኩሉ ነገር ሞዴል ክኾነካ ብኩሉ ነገር
ኣብነት ኮነ ካብ ገለ እዋን ግን ሰብ ይቅደክም ይኽእል ክሰንፍ ይኽእል ወይ ገለ ነገር ክፍጽም ክትሪኦ ትኽእል ብቃል ይኹን ብግብሪ ይኹን ዝኾነ ነገር ክፍጽም ክትሪኦ ትኽእል ኢኻ ስለዚ እሱኸሙ ስለዚ ገበረ ታቤት ኣምላኽኩም እያ ማለት ኣይኮነ ሰብ ኮይኑ ተዓንቂፉ ክኸውን ይኽእል ስለዚ እዞም ሰባት እዚኣቶም ንስልጣን ነቲ እግዚኣብሔር ዝሾሞ ዘበለ ስልጣን ይቃወምዎ ይንዕቕዎ ኣይእዘዝዎ ኣይኽብርዎ ስለዚ ንዑ ዘይገብር ዘበለ ድማ እንታይ እዩ ንእግዚኣብሔር ዝጻረሩን ዝቃወሙ ደቂ እስራኤል እግዚአብሔር ንጉሶም እግዚአብሔር መራሒኦም እግዚአብሔር ድማ ኩለንትኖም ኣብ መጨረሻ ግን በታ ኣከባቢኦም ዝነበረ ናይ ምሕደራ ኩነታት ይኾኑ ጀሚሮም ስለዚ ንሳሙኤል እንታይ ኢሎሞ ከም ኩሎም ህዝብታት ንጉስ ግበረሉ ስለዚ ከም ኩሉ ናይ ሙኻን ባህጊ ደስ ይልዎ ፉልያት ክነሶምሲ ግን ከም ኩሉ ናይ ሙኻን ባህጊ ደስ ይልዎ ስለዚ ንጉስ ሽመን እግዚአብሔር የሪኢኹም ሓቀ ፉሊ ኮንካ እግዚአብሔር ዝመርሐካ በሰማያዊ መርሒነት ትምራሕ ኮንካስ ናይ አይደልን የዝመርሒነት እዚ ከም ኩሉ ሰብ ሕግን መምርሕን ዘለኒ በምድር ዝመሓደር ንጉስ ድብሎ ዘለኒ ኢልካ ምራሕ ከመይ ዓይነት ውድቀት እንዴ ስለዚ ደቂ እስራኤል ነዚ ብሂጎም ወቀ ስለዚ ኣብ ልዕሊኦም ዝተሸመ ሓደ ሰብ ነይሩ ሳሙኤል በት ፖለቲካው ንበሎ በት መንፈሳው ንበሎ በሁሉ ዝመርሖም ሰብ ነይሩ እግዚአብሔር ይነግሮ ንሱ ቃመጽ ይነግሮ ሕጂ ትመሪሕነት በዓቢ ናይ እግዚአብሔር ግን ኣብ መንጎኦም ኮይኑ ነቲ ናይ እግዚአብሔር ሓሳብ ሒዙ መጽ ዝነግርካ ሳሙኤል ነው ስለዚ ሳሙኤል ጉሂው እግዚአብሔር ካይልዎ አይትጉሃይልዎ ንዓኸ ይኮነን ተቆምኻን አዮም ነው ይቆም ስለዚ ንኸምዛ ዓይነት ስልጣናት ኩሉ ግዜ ዝቃወሙ ሰባት እግዚአብሔር ዝሾሞ ዘበለ ዝንዕቕዎን ዝቃወሙዎን ሰባት እዚኦም ዕልወት ናይ ቆራሕ ወይ ድማ ጥፋት ናይ ቆራሕ ዘለዎም ሰባት ስለዚ ባህርያት ናይዞም ናይ ሓሰውትን መማህራን መግለጺ ነዞም ሰለስተ ገሊጹሎ ኣብቲ ዝቕጽል ምናልባሽ ትፍረ ዝብል ክሪኦ ስለ ዝኾና ኣው ክሪኦና ቀሲልና ማለት እዩ ስለዚ እንታይ እዩ ንዓና ዘመሓላልፈልና መልእኽቲ ዝብል ምናልባሽ እግር መንገደይ ኩሉ እናተንከፍክዎ ይኸይድ ስለ ዝነበርኩ ገለገለ ነጥብታት ክጠቅስ ኣብ ዕብራውያን ምዕራፍ 11 ፍቅዲ 6 ዝዛረብ ከሎ እንታይ ኢሉሎ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝጽበይዎ ድማ ዓስቢ ክህቦም ምናልባሽ ተጠቕስተን በብኮ ጽቡቕ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ከኣምን ይግብኦ እዩ ስለዚ እምነትና ኣዝዩ ወሳኒ ነገር መሰረት ናይ ክርስትና ህይወትና እምነትና ምዃኑ ብዛዕባ አቤልን ሄኖክን ምስተዛረበይ ኮሚሉ ጠቂሱ ማለት እዩ ስለዚ ቃየል እምነት ኣይነበሮን ወይ ከዓ ጎደሎ እምነት ይነርዎ ስለዚ ንኣምላኽ ከስምሮ ኣይከኣለን ስለዚ ካብ መንገዲ ቃየል ክንሕሎ ማብቲ ቅኑዕ ዘበለ መንገዲ ክንመጽእ እንተኾይና እምነት ክህልወና ይግባይ እቲ ናብ ኣምላኽ ክመጽእ ዝደሊ
ንሱ ከም ዘሎ ነቶም ዝደልይዎ ዓስሉ ክህቦም ከም ዝህቦም ከኣምን ይግብኦ እዩ ስለዚ ከኣምን ይግብኦ እዩ ዝብል ቃል ጽቡቅ ጌርኩም ክተስተውዕሉሉ ይግባእ ማለት እዩ ይሁዳ ምዕራፍ ሓደ ፍቅዲ 8 ለጅምር ካብኡ ከንብብ እሞ ስለዚ ሽዑ ናፍቲ መግለፂ ሓሳበይ ከኣቱ ፍቅዲ 8 ከምዚ ኢሉ ኣሎ ምስናይ እዚ ከዓ እዚኣቶም ከምኡ ገይሮም ብሕልሞም ንስጎም የርክስዎ ንጎይትነት የቃልሉ ንማዕረጋት ክብሪ እውን ይፀርፉ ኣለው ሚካኤል ሊቀ መላእክቲ ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ እግዚአብሔር ይግናሕኻ ዳበሎ እምበር ፍርዲ ፀርፊ ክዛረቦ ኣይደፈረን እዚኣቶም ግና ነቲ ዘይፈልጥዎ ይፀርፉ በቲ ብባህሪኦም ከምቶም ኣእምሮ ዘይብሎም እንስሳት ገይሮም ዝፈልጥዎ ብእውነታ ርእሶም የጥፍእዋ ኣለው ብመንገዲ ቃየል ስለ ዝኸዱ ምንታ ዓስቢ ብስሕተት በልዓም ፀደፉ ብዕልወት ቆራሕ ከዓ ጠፊኦም እዮም ወይልኦም ኢሉ ስለዚ ተን ክልተ ሕቶ ዝቀረባ ሓንቲ ቀዳማይ ጴጥሮስ ምዕራፍ 2:18 ምዛ ናይ ይሁዳ ፍቅዲ 8 ዘላ ኣይጋጮንዶ ዝብል ሓሳብ እዩ ተዛሪ መጽያት ሕቶ ማለት እዩ ስለዚ ብመሰረቱ መጽሐፍ ቅዱስ ንሓድሕዱ ዝጋጮ ጥቕሲ የብሉ ካብ ዘፍጥረት ክሳብ ራእይ ዮሐንስ ኣብ መጽሐፍ ቅዱስ ንሓድሕዱ ዝጋጮ ጥቕሲ የብሉ ዝጋጮ ዝመስሎ ሰብ እንተሃልዩ ወይ ድማ መጽሐፍ ቅዱስ ኣበር ከውፅሉ ዝደልዩ ሰባት ብዙሕ ግዜ ጥቕሲ ይጋጮ ይብሉ ግን ነቲ ዓውደ ንባብ ናይቲ ጽሑፍ እንታይ ዝብል ዘሎ ካብ ዝብል መረዳእታ ዝጎደለ ዘምፅዎ እዩ ሐዋርያ ጴጥሮስ ክዛረብ ከሎ እቶም ቅዱሳን እቶም ክርስቲያናት ንጎይቶቶም ከመይ ገይሮም ክእዘዝዎምን ክግዝእዎምን ከም ዘለዎም ይተዛሪቡ ስለዚ እቶም ጎይቶቶም ሕያዋት ክኾኑ ክእልዮም ሕሱማት ክኾኑ ክእልዮም ስለዚ ንጹር ገይሩ ነቶም ሕሱማት ጎይቶትኩም ከመይ ጌርኩም ክትግዝእዎም ከም ዘለኩም ኢሉ ድዛረቦም ስለዚ እዞም ኣስራሕቶም እዚኣቶም ጨካናት ክኾኑ ክእልዮም ብዛዕባቶም ሰባት ዘይሓስቡ ዘይግደሱ ሓላፍነት ዘይስምዖም ጥራይ ብዛዕባ ስርሖም ብዛዕባ ትንዖም ዘርክቦም ረብሓ ካብቲ ስራሕ ዝረኽብዎ ረብሓ ዝሓስቡ ሰባት ጥራይ ክኾኑ ይኽእሉ እዮም እዞም ክርስቲያናት ኣብ ትሕቲኦም ኮይኖም ዝዓዩ ዘለው ዝግዝእዎም ዘለው ሰባት ድማኒ ብጎይታ ኢየሱስ ክርስቶስ ሓራ ዝወፁ ክነሶም ግን ኣብ ትሕቲ ሰብ ተገዚኦም ዝነብሩ ኣብ ትሕቲ ሰብ ኣብቲ ዘመን ጥቃ ገሊኡ ብባርነት ዝነብሩ ሰባት እውን ግናኸ ክርስቲያናት እውን ስለ ዝነበሩ ስለዚ ንጎይቶቶም ከመይ ገይሮም ክግዝእዎም ከም ዘለዎም እዩ መልእኽቲ ዝህቦም ዘሎ ስለዚ ተዓውደ ንባብ እንድሕር ቀፂልና ርኢናዮ ነዚኹም ዝተፀዋዕኹም ትብል ጥቕስላ ወይ ከዓ መልእኽትላ ነዚኹም ዝተፀዋዕኹም ኢሉ ክርስቶስ ድማ ኣሰኣሰሩ ምእንቲ ክስዕቡ ኢሉ ኣርኣያ ሓዲግልኩም ምእንታኻትኩም መከራ ፀገበ ኢሉ ምስቲ ናይቲ ዓውዲ ጽሑፍ እዩ ድዛረብ ስለዚ ኢየሱስ ክርስቶስ ኣብ ህይወቱ ዋላ ሓንቲ ኣበር ዘይተረኽቦ በደል ዘይተረኽቦ ኣበሳ ዘይተረኽቦ ክነሱ ግን መከራ ከም ዝፀገበ ንስኻትኩም ድማ ከምዚ ዓይነት መራሕቲ ወይ ከዓ ከምዚ ዓይነት ኣስራሕቲ ኣብ ልዕልይኹም እንተሃልዮም ነዞም ጎይቶትኩም እዚኣቶም ተገዝእዎ ጎይታ ኢየሱስ ክርስቶስ እዚ ኩሉ ክገብር ከሎ ነገሩ ኣሕሊፉ ንኣምላኽ ሃቦ እምበር ዋላ ሓንቲ ነገር ኣይገበረን ኣይተፃረፈን ድላዮ ክገብር ስልጣን ነይሩዎ መላእኽቲ ፀዊዑ ድላዮ ክገብር ግን ዝኾነ ነገር ኣይገበረን ነገሩ ንኣምላኽ ኣሕሊፉ ሃበዳ እምበር ኣብ ቅድሚኦም ኣፉ ኣይከፈተን ከምታ ንማሕረዲ እትውሰድ በጊዕ ኣፉ ኣይከፈተን እናበለ ኣብነት ንጎይታ ኢየሱስ ክርስቶስ ገይሩ ዝጠቕሰሎም ስለዚ እዞም ሰባት እዚኣቶም بخمس عينة هيوت بخمس عينة موديل ناي كريستوس تختيلهم كمل على سو خمس اللوم
እዩ ሐዋርያ ጴጥሮስ ዝምዕዶም ማለት እዩ ስለዚህ ከቢድ ስቃይ ዝበዝሖ ህይወት ክሕልፉ ይኽእሉ እዮም ግን ስለ አምላኽ ክብሉ መከራ ክዕገሱ ከም ዘለዎ ንስለ እግዚአብሔር ክብሉ መከራ ክዕገሱ ከም ዘለዎም እምንትኦም ኣብ አምላኽ ክገብሩ እምንትኦም ንአምላኽ ክህብዎ በአምላኽ ክእመኑ ከም ዘለዎም እናማዓደ እዩ ሐዋርያ ጴጥሮስ ብዛረብ ማለት እዩ ስለዚህ እዚ ዓይነት ህይወት ወይ ከዓ መርሕና ህይወት ተኸቲሎም ክመላለሱ ከም ዘለዎም እናማዓደ እዩ ሐዋርያ ጴጥሮስ ዝነግሮም ማለት እዩ ስለዚህ ስለ ሕልና ኢሎም ኣብ ቅድሚ አምላኽ ዓመፃ ክዕገሱ ከም ዘለዎም እዚ ጸጋ እዩ ይብሎም እቲ ምዕጋሶም ጸጋ እዩ ናይ እግዚአብሔር ውህብቶ እዩ ስለዚህ እግዚአብሔር ናይ ብሓቂ ጸጋ ሂብኩም ጸጋ ተቀቢልኩም እንትኾንኩም ንኸምዚ ዓይነት ነገር ስለ እግዚአብሔር ኢልኩም በጸጋዚ ተዓገሱ ወንበር ኃጢአት እናገበርኩም መውቃት እንተተዓገስኩም እንታይ ትምክሕቲ ኣለኩም ኢሉ ይዛረቦ ማለት እዩ እንድሕር ብጽድቂ ነዚ መከራ ዓጊስኩሞ ግን ኣብ ቅድሚ እግዚአብሔር ቅቡል ኢሉ አምላኽ ይቆጽሮ እዩ አምላኽ ይሓስቦ ቅቡል እዩ ስለዚህ ድሕሪኡ ነዚኹም ዝተጸዋዕኹም እንዳበለ ኣራርያ ናይ ኢየሱስ ክርስቶስ ዝነግሮም ማለት ስለዚህ ሐዋርያ ጴጥሮስ እዚ መልእኽቱ ይሁዳ ግን እቶም ሰባት እቶም ኣብ ይሁዳ ዘለው ናይ ስሕተት ትምህርቲ ዝተቀበሉ ይኹኑ እቶም ሓሰውቲ መምሃራን በቐንዱ ነዚ ትእዛዝ እዚኦም ጥሒሶም ነዚ ሐዋርያ ጴጥሮስ ዝብሎ ዘሎ ትእዛዝ በቐንዱ ጥሒሶም ስለዚህ ነዚ ጥራይ ዘይኮነ ካብዚ ንላዕልን ከይዶም ማለት ትምጣሓሶም ነዚ ጥራይ ምጣሓስ ጥራይ ዘይኮነስ ካብዚ ንላዕል ዝኸይድ ካልእ ነገራቱን ከም ዝፈጸሙ እዩ ዝነግረና ማለት እዩ ኣብ ቤተ ክርስቲያን ዝነበረ ወይ ከዓ ኣብ ቤተ ክርስቲያን ዝያዳ ጸቂጡ ይሁዳ ዝዛረቡ ኣቲ ኣብ ቤተ አምላኽ ዝነበረ ኣብታ ማሕበር ክርስቶስ ዝነበረ ኣካይዳ ስሑት ትምህርቲ ብቐንዱ ነታ ቤተ አምላኽ ክቃወማ ክጻረራ ኢሉ ስለ ዝመጽእ ኣብ ቤተ ክርስቲያን ዝነበረ ዝተዋሃበ ስልጣን ዝንዕቁ ሰባት ንሳቶም ቅኑዓት ንሳቶም ሓቀኛታት ቶም መራሕቲ ቶም ነቲ ቤተ ክርስቲያን ዝመርሕዎ ዘለዉ ሰባት ግና ጉጉያት ወይ ከዓ ሓቂ ዘይብሎም ገይሮም ዝቆጽሩ ስሑት ትምህርቶም ከቋርጽዎ ተኣዚዞም ዘይሕራ ኢሎም ዘይቅበሉ ዘይእዘዙ ዓይነት ሰባት ስለዚህ ይትረፍ ኣብዚ ምድሪ ዝን ዘለዉ መራሕቲ ይትረፍሲ ንመናፍስቲ ዝጻረፉ ወይ ከዓ ንመላእኽቲ ዝጻረፉ ሰባት እዩ ስለዚህ ዝጋጮ ይብሉ ነቲ ሐዋርያ ጴጥሮስ እዝዞ ዘሎ ትእዛዝ ንዑ ዘፍርሱ ዓይነት ሰባት እዮም ዞም ሰባት እዚኣቶም ስለዚህ ጋጮ ክነተዓርቆ ንኽእለሉ ነገር የለን ማለት እዩ ስለዚህ ታብ መወዳእታ ከመይ ጌርና ነተዓርቆ ትብል እንድያ እዞም ሰባት እዚኣቶም ነዚ ስለ ዘፍረስዎ እዩ ብመሰረቱ እምበር ክልቲኡ ዝተዓረቕ ነገር የብሉ ስለዚህ እዚኣታ መልሳ ምናልባሽ ታ መስኣት ተሓተት ሕቶ መስኣት ተሓዝያ መወዳእታ ዝበልክዎ ሓሳብ ንመናፍስቲ ይጻረፉ ወይ ከዓ ንመላእኽቲ ነቲ ዘይፈልጥዎ ነገር ዝጻረፉ ሰባት ምዃኖም ይሁዳ ነጊሩና ኣሎ እዞም ሰባት እዚኣቶም ብዛዕባ ዘይፈልጥዎ ነገራት ዝጻረፉ ሰባት ስለ ዝኾኑ ስለዚህ ይሁዳ ኣብነት ናይ ቅዱስ ሚካኤል ምስ ሰይጣን ከም ዝተኻራኸረ ገይሩ ኣብነት ዘምጽእ ማለት እዩ ንጎይትነት የቃልሉ ኢሉ ንማዕርጋት ክብሩውን ይጸርፉ ኣለው ኢሉ ሽዑ ሚካኤል ትሊቀ መላእኽቲ ኳይሉ ከም ሓደ ኣብነት እዩ ኣምጪሎም ሽዑ ምናልባሽ ተኻለይቲ ሕቶ ድማ ምስትሕትና ናይ ቅዱስ ሚካኤል ዝተተሓዘት ሕቶያ ስለዚህ
ቅዱስ ሚካኤል ሲ ኣብ ቅድሚ ሰይጣን ትሒቱ ዲ ዓይነት ዘመልክት ሕቶ ይተሓቲቱ ስለዚ ይሁዳ ከም ኣብነት ገይሩ ኣምፂሎም ስለዚ ዞም ሰባት እዚኣቶም ዝገበርዎ ተግባራት ቅኑዕ ዘይምዃኑ ተዛሪቢ ይምፅዎ ሽዑ ሚካኤል እኳ ከምዚ ገይሩ ክነሱ ብዛዕባ ስጋ ሙሴ ምስ ሰይጣን ተኸራኺሩ ክነሱ እግዚአብሔር ይግናሕኻ ዳበሎ እምበር ፍርዲ ፀርፍስ ክዛረብ ኣይደፈረን ዝብል ስለዚ ካብዞም ናይ ስሕተት መምሃራን ተበጊሱ ነዛ ኣብነት እዚ ኣምፂሉ ቅዱስ ሚካኤል ኣብ ቅድሚ ሰይጣን ሕትና ኣየርአየን ምናልባሽ ሕትና ናይ ቅዱስ ሚካኤል ኣብ ቅድሚ እግዚአብሔር ሕትና ብመሰረቱ ዓቕምና ሃለወካ ብቕዓትና ሃለወካ ደላይካ ክትገብርና ኸኣልካ ተፃዊርካ ተዓጊስካ ንኹሉ ምሕላፍ ማለት ትሕትና ትሕቲልካ ሰብ ሰላም ምባል ክልተ ኢድካ ጌርካ ንሰብ ሰላም ምባል ርእስኻ ምድናን ደይምዝራብ ገለ ጌርና ንወስዶ ኢና ንሕና ትሕትና እሱ ይኮነ ምናልባሽ ገለ ክፋሉ ክህልዎ ይኽእል ኸውን ትሕትና ግን ዓቕሚ ብቕዓት ሓይሊ እናሃለወካ ከሎ ነዚ ኣለኒ እንዶ ኢልካ ዘይትጥቀመሉ ማለት ከይተጠቐምካ ኣብ ዘይግባእ ቦታ ከይተጠቐምካ ወይ ድማ ብትዕግስቲ ሓሊፍካ ነገርካ ንኻልእ ኣሕሊፍካ መሃብ እዚ እዩ ትሕትና ስለዚ ናይ ቅዱስ ሚካኤል ትሕትና ንምፅራፍ ይኹን ንዲያብሎስ ንምዝራብ ብቑዕ ምኽንያት ነይርዎ እዩ ክከራኸሮ ኢሉ ክመፅእ ከሎ ብቑዕ ምኽንያት ነይርዎ እዩ ግን ነገሩ ወይ ከዓ እግዚአብሔር ይግናሕኻ ኢሉ ንዑ ኣሕሊፉ ብሃቡ ስልጣን ኣምላኽ ከይፃረር ስልጣን ኣምላኽ ከይጫረፅ ወይ ከዓ ንስልጣን ኣምላኽ ከይቃወም ክብል ትሕትንኡ ንኣምላኽ ዳ እምበር ንሰይጣን ኣይኮነን ኣልዩ እግዚአብሔር ይግናሕኻ ክብሎ ከሎ ንእግዚአብሔር ይሕሊፉ ሂብዎ ንሰይጣን ስለዚ ንሱ ኣብ ቅድሚ ሰይጣን ትሒቱ ዘይኮነስ ነገሩ ንኣምላኽ ይሕሊፉ ሂብዎ እግዚአብሔር ይግናሕኻ ምክንያቱ ኣብ ትሕቲ መግናሕቲ እግዚአብሔር እንድሕር ወዲቑ ካብኡ ዝዓቢ መቕፃዕቲ እኮ የለን ስለዚ ብቕዓት ኣለዎ ኩሉ ነገር ኣለዎ ግን ነገሩ ንኣምላኽ ይሕሊፉ ስለዚ بسلطان ናይ እግዚአብሔር بمغنحت ናይ እግዚአብሔር ተገኒሑ ብርሕቕ እንታን ማለት እዩ ስለዚ በዚ እቲ ትሕትና ናይ ሚካኤል ዝግለጽ እምበር ኣብ ትሕቲ ሰይጣን ኣይኮነን ትሒቱ ኣብ ቅድሚ እግዚአብሔር ትሒቱ ነገሩ ኣሕሊፉ ብምሃብ ማለት እዩ ስለዚ እዚአን እንተን መልሲ ናይተን ክልተ ሕቶ ምናልባሽ እንድሕር ዘይበርህሎ ድሓር ክትሓቱ ዕድል ክበኩም ማለት እዩ ስለዚ እዞም ከምዚኦም ተገሊጾም ዘለው ሰባት ባህርያት ናይዞም ሓሰውቲ መምሃራን እንታይ ይመስል ኢሉ ይሽዑ ናብ ታሕቲ ዝወርድ ማለት እዩ ኣብነት ናይ ቅዱስ ሚካኤል ጠቂሱ እዚኣቶም ግን አይሉ ነቲ ዘይፈልጥዎ ጸርፉ በቲ ብባህሪኦም ከምቶም ኣእምሮ ዘይብሎም እንስሳታት ገይሮም ዝፈልጥዎ ብእውነታ ርእሶም የጥፍእዋ ኣለው እንዳበለ ስለዚ ነቲ ዘይፈልጥዎ ንማዓርጋት ናይ መላእኽቲ ይኹን ቅዱሳት ይኹኑ ርኹሳት መላእኽቲ ንኹሉ ዝጠርፉ ዓይነት ሰባት እዮም ስለዚ መገዲ ስሕተት ጥፍኣት ዝብላ ሰለስተ ቃላት ንሕና ምስ ምንታይ ተሓይዝናየን መገዲ ሓቂ ህይወት ዝብላ ሰለስተ ነገር ጎይታና መድኃኒና ኢየሱስ ክርስቶስ መገድን ሓቅን ህይወትን ኣነ ኢሉ እዚን ካራይወን መገዲያ ትያኻ መገዲያ ኣብቲ ስሕተት ኣሎ ኣብዚ ግን ሓቂ ይዘሎ ኣብቲ ጥፍኣት ኣሎ ኣብዚ ኸ ህይወት ኣብቲ ብዙሓት እዮም ኣብቲ መገዲ ስሑት ንብሎ ዘለና መገዲ ቃየል ንብሎ ዘለና ብዙሓት እዮም ቃየል ኣሎ በልዓም ኣሎ ቆራሕ ኣሎ ከምኦም ዝኣመሰሉ ኣብዚ ግን ሓደ
መገዲ ኢየሱስ እዩ ሐቂ ኢየሱስ እዩ ህይወት ኢየሱስ ስለዚ እምነትካ ኣብ ኢየሱስ ክርስቶስ ጌርካ ብሙሉእ ልብኻ ንኣምላኽ ተኣሚንካዮ እንድሕር ስዒብካዮ ካብ መገዲ ቃየል ካብ ስሕተት በልዓ ካብ ዕልወት ቆራሕ ትሕልዋ ኩሉ ሳዕ ምህሮ ክርስቶስ ክትመሃር ሓላፍነት ኣለካ ምኽንያቱ ኣብ ራእይ ዮሐንስ ምዕራፍ 2:14 ምህሮ በልዓም እዩ ትስሑት መገዲ ምህሮ ኣለዎ ትቁኑዕ መገዲ ምህሮ ኣለዎ ስለዚ ሰብካ ንምህሮ ኣሚን እዩ ዝመላለስ ንምህሮ ኣሚኑ ድማ እዩ እቲ ሓቂ ዝኾነ ነገር ወይ ከዓ ትስሑት ዝኾነ ነገር ተቐቢሉ ዝነብር ስለዚ ናይታ መገዲ ሓቂ ናይታ መገዲ ህይወት ናይታ መገዲ ምድሓን ዝኾነት ምህሮ ኩሉ ሰዓት ክንመገብ ኩሉ ሰዓት بجزار اسنا بولقنا يخون بخمس بحبرة درجة إن هذا مهارنا لنفسنا كنهانت يقبعنا عرب باولوس سوس الاسترداي نسب إفسون انتايلو تذكروا يخم إفسون كنا مهار كلنا مجمع مرتا استمهارنا يوم تحلي نسي قدرات نعرف إسلام سكنا نتي كانت أكم مس كلهم قدوس عندما كرستيكم ذكرالو قدوس قالو حصلكم هانصكم كلهم قدوسان دما كرستيكم ስለዚህ ነቲና ሐቂ ናብ ህይወትን ዝመርሕ ናይ ኢየሱስ ክርስቶስ ቃል ኩሉ ሰዓት ክንመግብ ኩሉ ሰዓት ክንመሃር ኩሉ ሰዓት ድማ ንዑ ክንስተንትኖን ክንነብሮን ክንእዘዞን እንድሕር ክኢልና ብእምነት እንዳዓበና ንኣምላኽ እናትመርናዮ ንኸይል ማለት እዩ ካብዚ መገድን ስሕተትን ጥፍዓትን ዝኾነ ድማ እናተሓለናን እናተዓርነን ንነብር ማለት እዩ ስለዚ ተን መገዲን ስሕተትን ሓቅን ጥፍዓትን ህይወትን ዝብል ኣሎ ስለዚ ድማ ጎይታ ኢየሱስ ክርስቶስ ገፋሕ መገድን ጠባብ መገድን ኣብ ቅድሚኹም ተረቢረና ኣሎ ስለዚ በታ ጠባብ ደገን ምእታው ተጋደሉ ኢሉ መኺና ስለዚህ በአን ምእታው ኩሉ ሰዓት ክንጋደል ይግባአል ይሁዳውን ኮሚዲ ፍጅምር ኮሎነታ ትምህርቱ ክትጋደሉ እንታይ ገብረኩም ኣለኹ ይዝብለና ይምዕደኩም ኣለኹ ብምባል እዩ ምኽሩ ዝልግስ ማለት ስለዚህ ኩሎም ቅዱሳን ነዝገድል ዝኽነጋደሉ ሐዋርያ ጴጥሮስ ናብ ካልኣይ መልእኽቱ ምዕራፍ 1 ኮሚዲ ተዛሪቡ እግዚአብሔር ጸጋ ሂወኩም ይማ ክትጋደሉ ይግባአኩም ወይ ካነቲ ንእግዚአብሔር ንምምሳል ዝተዋሃበኩም ጸጋ ወይ ድማ ንወዱ ኢየሱስ ክርስቶስ ንምምሳል ዝተዋሃበኩም ጸጋ ብኡ ክትጋደሉ ይግባአኩም እንዳበለ ይመዕደና ማለት እዩ ሐዋርያ ጳውሎስ ኮሚልሎ ጽቡቅ ገድለ እምነት ተጋዲለ ይብሎ ስለዚ ነቲ ህያው ቃል እናተማሃርና እናተጋደልና ናብታ ዓስባዓወት ናይ ላዕሊ ጽዋዓ ኣምላኽ ኣቢልና ብክርስቶስ ኢየሱስ ክንጎይ እዚዩ እቲ መልእኽትን ዓና ዘመሓላልፈልናሞ እግዚአብሔር ይባርክኩም